ሕራይ ክቡራት ተኸታተልቲ ማራ ኢንተርቴይንመንት፣ ከምኡ እውን ውድድር መን ኣውራ ካልኣይ ክፋል። ውድድር መን ኣውራ ነተ ብሉጽን ብልጽትን ተዋሳኢት ናብ ምንዳዩ ጉዕዝኡ ጌና እዩ ዘሎ፣ ኣብ ምቕጻል እዩ ዘሎ። ምክትታልኩም ኣይፈለየና። ደጊምና ደጋጊምና ሃናጺ ኮመንታትኩም ኣይትረስዑ። ሼር፣ ላይክ፣ ሰብስክራይብ እውን ኣይትረስዑ። መድረኽ ደያኑ ናባኹም እዩ። መድረኽ ድማ ናይ ተወዳደርቲ እዩ። የቐንየለይ። ሕራይ ሄኖክ ኪዳነ፣ ከመይ ነይሩ ካብቲ ዝሓለፈ ዝተዋሃበካ ኮመንት? ብጣዕሚ ጽቡቕ፣ ጽቡቕ ተማሂረ፣ ካብኡ ዝበለጸ ሒዘ ከዓኒ ቀሪበ ኣለኹ። ተዳልየ መጺአ ኣለኹ ትብላ ኣለኻ? እወ። በል ጀምር ኣርእየና። ወዲ ዓሊ፣ ኣብዚኣ ትሕቲ ገረብ ኣለና እሞ ዝኾነ ነገር ተሎ ጸውዓና ኢኻ። ኣታ መብሬ ዓርከይ፣ ናብዚ ሒዘካ መጺአ ዘለኹ ሓደ ነገር ክነግረካ ደልየ። ንሱ ከዓኒ ትሪኦ ኣለኻ እዚ ኩነታት፣ ሎሚ ዶ ጽባሕ ክንስዋእ ኢና እንዳበልና ንቃለስ ኣለና። መብሬ ዓርከይ፣ ለበዋ እየ ክላበወካ። እቲ ለበዋ ድማ ኣነ ተተሰዊኤ ኣመት ስድራይ ደሃይ ሃለዋት ናይ ስድራይን ክትሓተለይ እየ ዝምሕጸነካ ዘለኹ። ቃል እተወለይ። ኣማን ብኣማን መብሬ ዓርከይ፣ ብኣኻ ጥርጥር ዝበሃል ከም ዘይብለይ ኣንዳዕዲዐ እፈልጥ እየ። ተዃንኳ ኣታ መብሬ፣ ወሸሎ ካብዚ እሳት እዚ ወጺኤስ ናትካ ለበዋ ረጊጸ ክኸይድ። ኣጆኻ፣ ስኽፍ ኣይበልካ። ለበዋ ስድራኻን ደቅኻን ሰበይትኻን ከም ዘተግብሮ ኣይትጠራጠር። መርሓባ ወዲ ዓሊ። ዕጠቑ። እታ እዚአን ወያላት መፂአን እየን ማለት እዩ። ንዓና እስከ። እው ረኺቦም እዚአን ርኹማት። እውይ፣ ንዓ ሸሪፎ፣ በዚኣ ሸፍነለይ። መብሬ ተሃሪሙ ኣሎ። መብሬ፣ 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 ጆኻ እባ። ኣይሞትካን እኮ፣ ኣለኻ እኳ። ሓግዘኒ መብሬ። ኣህ፣ ንስኻ ኸኣ ሓሊፍካ። ዶክተር፣ ዶክተር፣ ንዓ ሓግዘኒ ክነውፅኦ። ዓወት ንሓፋሽ። መብሬ፣ ኣጆኻ፣ ስኽፍ ኣይበልካ። ካብዚ ዘሎ መጋርያ እንተወፂአ፣ ለበዋኻን ሕድርኻን ክፍጽም ቃል ኹነኒ። መብሬ፣ ኣሕ፣ ኣሕ፣ ስለምንታይ ግን ኣብ ትበጽሕዎ ዘይብልኩም? ስለምንታይ ግን ኣብ ትበጽሕዎ ዘይብልኩም? ኪድ፣ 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 ኪድ። ቀጽል፣ ዘክር። ስለምንታይ ግን ኣብ ትበጽሕዎ ዘይብልኩም ኣርሒቕኩም ዘይትጥምቱ፣ ህይወትና ክተሰናኽሉ ትብገሱ? ኣይምሰልኩም ግን ዕድል ዝበሃል የብልኩምን። ዕድልኩም ከም ንህቢ ተፊእኹም ክትሞቱ ኢኹም። ከም ብሓድሽ ክጅምር። ሶሪ። ስታይ ኮይኑ። ደሓን፣ ብነብሳ እውን እታ ግዜ ኣኺላ እንድያ፣ እታ ርእይቶ። እንታይ እዩ እታ ዝመረጽካያ ኣርእስቲ እያ። ምኽንያቱ፣ እወ፣ ኣብዛ ናይ 2 ደቂቕ ኲናት ካልእ ነገርስ ኣየድልየካን እዩ ነይሩ። እታ ክትመርጻ ዝግባኣካ፣ ንሳ እታ ምስ መብራህቱ፣ እዛ ናይ ድሕሪት፣ እዛ ናይ መወዳእታ ዝገበርካያ ምስ መብራህቱ፣ ምሳኻ ከም ዝነበረ ሓደ ብጻይ ከም ተሰውአ ጌርካ ንዓኣ ብ2 ደቂቕ እንተተዕብያ ኔርካ፣ ጽቡቕ። ሕጂ፣ ደሓን፣ ኣወዳእኒ እሞ። ኣብ ምንታይ እዩ ኣቲኻ ኣብቲ ዛንታ ኩሉ ነቲ ታሪኽ፣ እዚሲ ተትሰርሖ ኔርካስ ናይ ክንደይ ሰዓት ምኾነ? 3 ደቂቕ። ዋላ 3 ደቂቕ ትኹን። ሕጂ ናይ 3 ደቂቕ እታ ትሕዝቶ ሓንቲ ዓይነት፣ ሓንቲ ትሕዝቶ ጽብቕትን ጽፍፍትን ብሓንቲ ኣቲኻ ኢኻ። ዋላ ንምንታይ ድምስለካ መስዋእቲ ነይሩ፣ ኣልዕልዎ ክትብል ከለኻ ሲ ልክዕ ከምዛ ነዛ ፒሮ ተልዕላ ዘለኻ ከማ ኢኻ ኺድ ኢልካ፣ ዝተሰውአ ዓቢ ነገር ሰብ ዝወደቐ ኣይመስልን ነይሩ። ዋላ ክተልዕሎ ንምንታይ እታ ግዜ ክተርክብ ታህዋኽ እዩ። ታህዋኽ ነይሩካ ንኹለን ክትበጽሐን ደሊኻ። ንወዲ ዓሊ ኮፍ ኢልካ ምስ መብራህቱ ዕሊልካ እታ ኲናት ደሊኻ እታ መስዋእቲ ደሊኻ ብድሕሪኡ ትቕጽላ። ንሰን እየን ሃሴናኻ ኣብቲ ዛንታ። ድምጽኻ ካብ ናይ ቀዳማይ ጸቢቑ እዩ ተቐይሩ። ጽቡቕ ኣጀማምራኻ ዋላ እቲ ታሕቲ ዝበልናዮ ስማዕ ነይሩ፣ ብዙሕ እኳ ይኹን እምበር ስማዕ ነይሩ። ማእከላይ ወጺኻ በሪኽካ ንዕኡ ክትጥቀመሉ ፈቲንካ። ካልእ ካብታ መስዋእቲ እንተትጅምራ እኽልቲ ነይራ። እቲ ካልእ ኣይመድለየካን፣ እቲ ካልእ ገልጠምጠም ኣብቲ ዛንታ ማለት እዩ። ካብታ መስዋእቲ ብዝተሓተ መንገዲ ጀሚርካ ደሓር እቲ ክትብሎ ዝደለኻ ምበልካ። ኣይምነዋሓካን ኣይምጠፋእካን ከኣ እቲ መጽናዕቲ ምሓጸረልካ ማለት እዩ። እቲ ካልእሲ ኣየድልየካን ነይሩ። ብዙሕ ዝረኣይ ነገር ኣይነበሮን። ኮፍ እዩ፣ እቲ ምንቅስቓስ ገለ የለን ኣብቲ ዛንታ ማለት እዩ። ኣብቲ ምንቅስቓስ ከኣ ሕራይ ከይድካ እንታይ ማለት እዩ ዓወት ንሓፋሽ? እንታይ ኣበይ ኢኻ? መን እዩ? ዝቐበርና እዩ ማለት እዩ። ወደ የርኣኻና ክትቀብር ከለኻ ስነ ስርዓት ቀብሪ እኮ ሰጥ ኢልካ፣ ቆቢዕ ተለካ ኣውፂኻ፣ ተዘይኮነ ኸዓ ሰጥ ኢልካ እዩ። ዕረፍቲ ሰጥ በል፣ ኔማን ብሰላም ዕረፍ፣ ዓወት ንሓፋሽ እያ ትበሃል። ተረዲኻኒ? ሕጂ ኩሉ እቲ ታእሽሙስ ኣይበልካዮን። ኢልካስ ደኒንካ ከለኻ እንዳተሳእካ ኢኻ ዓወት ንሓፋሽ ኢልካ። ኣብ ከምቲ ተባሃለ ማለት እዩ፣ ኣብ ሓፂር ግዜ ሲ ዓብ ነገር ክትሽፍን ፈቲንካ ዘይከውን ነገር ማለት እዩ። ሕጂ ባል ሓንቲ ዛንታ ዘይብሉ ኮይኑ ግዜ ርኪባትካ ጌጋ በዚሑ ኣይወደብካዮን። እታ መፅናዕትኻስ ትሬን ፅቡቅ ጌርካ ኣይገበርካዮን። ኣብ ሓፂር ግዜስ ብዙሕ ነገር ክትሽፍን ደሊኻ ዛንታ ሙሉእ እዚ ተኸታታሊ ፊልምስ ኣብ 3 ደቂቕ ኣብ 2 ደቂቕ ክትጭፍልቆ ፈቲንካ። ደሓር ስኻ ናይ ኤርትራ፣ ወተሃደር ናይ ኤርትራ ኢኻ ምሽ? ግን ጨጉርኻ፣ ጭሕምኻ፣ ገለ እቲ ዕጥቂ ካልእ እብል፣ ኣብ መጨረሻ ጨጉርኻ የለ። ካልእ ዓይነት ሳይ፣ ዋላ እቲ ዕጥቂ ጌርካዮ ዘለኻ ኣብዚ እንታይ ይኽእል? ዋላ ሓንቲ ዕጥቂ የብልካን ኣብዚ። ክትዛረብ እቲ ኲናት ከምዚ ድዩ? ተሃሪሙ ኣብ ጥቓኻ ከሎ፣ ተሃሪሙ ስኻ ክትሕክሞ ከለኻ፣ ጎሲስካ ከተውፅኦ ነይሩካ፣ ኣብ ከውሎ ትከይድ ነይሩካ፣ ኣብኡ ከለኻ ክትወስና ከደ ከሎስ ትሕክሞ። ንዓኻ ኸ ኣብ ቃልዕ እኮ ኢኻ ነብስኻ ጌርካ። ተኹስ ስለ ዘየሎ፣ ተዋስኦ ስለ ዝኾነ እምበር፣ ሜትካ ኣለኻ፣ ተሰዊእካ ኣለኻ ስኻ ከማን ማለት እዩ። እቲ ዘረባኻ ዜማ፣ ዜማ ዘለዎ ዘረባ። ስለዚ ሲ ኣይወደብካዮን እታ ትሕዝቶ ሲ፣ እታ ፕሎት ናትካስ ንጽርቲ ክትገብራ ነይሩካ። ብዙሕ ነገራት ክትሽፍን ኣብ ሓጺር ግዜስ ዓብ ነገር ክትሽፍን ፈቲንካ። ስለዚ ከሲርካ ማለት እዩ። ስለዚ እታ ድምፂ ጥራይ እታ ጽብቕቲ ኣነ ዝረኣኽዋ። ሪድዋን፣ ከመይ ነይሩ ምድላዋት? ኣልሓምዱሊላህ፣ ጽቡቕ። ቁሩብ እዛ ንእሽተይ ጸገም ዘጋጠመት እምበር ካልእ ጽቡቕ ነይሩ። ተዳልየ ብኣምላኽ። ካብ ናይ ብቐዳማይ ይሓይሽ ተዳልየ ዶ ትብል? እወ፣ ይሓይሽ እየ ዝብል። ኣብ ናይ ብቐዳማይ እንታይ እንታይ ተዋሂብካ ነርካ ርእይቶ? ቁሩብ እታ ዜማን እቲ ድምፂ ገለ መለኻኒ። ሕጂ ንዜማ ከመይ? ክራር ዶ ሒዝካ መጺኻስ ዋላ? እቲ ዜማ ነበረስ ከጥፍኦ ኢለ መጺአ ሎ መዓልቲ። ሓራይ በል ኣርእየና፣ ኣስምዓና። ዋ፣ ዋ፣ ዋ! ኣታ እንታይ ዝርኢ ዘለኹ? ዋ! ብሌነይ ዲኺ? ውይ ብሌነይ! ኣቲ ብሌነይ! ኣቲ ብሌነይ እንታይ ኪ ዝወዲ? ኣቲ ብሌነይ! ደሓን ሕጂ ሰብ ኣሕሊፍኪ ኣለኺ። ኣብ ገዛ ግን ኣራኽበና፣ ኣራኽበና። ብሌነይ! ብሌነይ፣ ከመይ ጸኒሕኪ? ኣቲ ብሌነይ፣ እንታይ ኪ ዝወዲ ንገርኒ እባ፣ ንገርኒ እባ። ወዲ ሓትነይ ትብልኒ? ወዲ ሓትነ ክዳን ኣብ ቃል ኪዳንና ኣብ ኣባበና ዘይነበረ። ኣቲ ብሌነይ፣ እዛ ሓዳርና ባዕልኺ ንፋስ ተእትውላ ኣለኺ። እንታይ ዶ በዲለኪ? እንታይ ዘጉደልኩልኪ ነገር ኣሎ? ብሌነይ፣ ብሌነይ፣ ጽባሕ ንጎ ግን እዛ ዕድል እዚኣ ኣይክትረኽብያን ኢኺ። ብሌነይ፣ ብሌነይ። በቃ፣ በቃ፣ ከምዚ እንተኾይኑ ይኣኽለና። That's enough! ንብሌን ሰበይትኻ ዲኻ ወላ ንብሌን ዓይንኻ? ሰበይተይ። ሕጂ ተሕምቐካ እያ ማለት እዩ። ኖ፣ ኣይኮነን። ከምዚ ኣብ መንገዲ ካብ ስራሕ ተፈዲሸ ኖ፣ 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 እሱ ደኣ ተረዲኡኒ። ተሕምቐካ እያ ግን። ኖ፣ ኣይኮነን። ከምዚ ካብ ስራሕ ተፈዲሰ ምስ ረኣኹስ መጀመርታ ጋን ኮይኑኒ። ናታ ምስ ረኣኹዋ ማለት እዩ። ምስ ካልእ ወዲ ምስ ረኣኹዋ፣ ምስ ካልእ ወዲ ተባዕታይ ምስ ረኣኹዋ ሰንቢደ። ሰንቢድካስ ክትበኪ ደሊኻ? እወ። እሞ ይብከ ድዩ? ሕጂ እንታይ እዩ? ወይ ተሕምቐካ ክትከውን ኣለዋ፣ እታ ምሻሎ ብትሕቲ ጣውላ ተሕልፈካ ክትከውን ኣለዋ እምበር፣ ምስ ካልእ ሰብኣይ ተሪኢኻያስ፣ ኣይኮነን ንስኻ፣ ዋላ ንሳ እውን ምስ ካልእ ሰበይቲ ተሪኣትካስ፣ እንታዊት እያ? ገለ ኢላ እያ ትብለልካ እምበር፣ ንስኻ ኸኣ እንታይ ዝኾነ ወዲ ኢኻ ትብል እምበር፣ ወይለይ ኣይትብልን ኢኻ። ሓቀይ ምሽ? ማራ ስለ ዝፈትዋ ዘፍቅራንሲ። እተን ደጣቕዓልካ ደለዋ ኣዋልድ እየን ስለ ዝበኸኻላ። ብዝኾነ እንታይ እዩ፣ ኣብ ደገ ረኺብካያ፣ ከምኡ ኢልካያ ደሓን ተደፋኒቕካ ገለመለ መሊስካ መጺኻ ኸኣ ኣቲኻ ከፊትካ ብሌነይ ኢልካ ብትሑት ጀሚርካ። ሽዑ ብሌነይ፣ እቲ ምሳኺ ዝነበረ ወዲ እንታዋይ እዩ? ከም ዘላታ ብትሕቲ ተኸይድካ ሓደ ሎጂክ እዩ ማለት እዩ፣ ሓቂ እዩ፣ ከምኡ ክኸውን ይኽእል እዩ። ብሌነይ ኢልካ ሲሪየስ ጀሚርካ፣ እቲ ብዛት ኢልካ ቀጥታ ናብ ተኣሽሙ ኣቲኻ። ሕጂ እቲ ስንባደ እዩ፣ እቲ መጀመርያ ክንብሎ ንኽእል ኢና። ኣብቲ ካልኣይ ከ እንታይ ኣምጽኦ? ተዳሊኻ ኢኻ መጺኻ ክትዛረባ፣ ሃንደበት ኣይኮነን። ሕጂ ሓደ እሱ፣ ዋላ እቲ ዲያሎግ እውን ምሻሎ ስሩዕ ኣይኮነን። ኣይተዳለኻን፣ ምናልባት ምስ ዘጋጠመካ ክኸውን ይኽእል እዩ። ስሩዕ ኣይኮነን። ካብ ዜማ ግን ደሓን ኢኻ ወጺኻ፣ ክራር ኣይተድልየካን ነይራ ሎማዓንቲ። ሬድዋን፣ ከምዛ ክትበሃል ዝጸንሐትሲ በኺኻ ማለት ብሌኒ ኢልካ ሰብ እንታይ ክብለካ መሰለካስ፣ ነዚስ እንቋዕ ገደፈቶ፣ እንቋዕ ካልእ ሓዘት እዩ ክብለካ። ምኽንያቱ ካብ ሕጊ ናይ ሰብኣይ ወጻእኻ ሳይ ጌርካ፣ ምኽንያቱ ሓቂ እያ ክትገድፎ እዩ ክብለካ። ኣይኮነን ዶ በዓልቲ ቤትካስ ሓፍትኻ ከማን ምስ ካልእ ወዲ ተሪኢኻያስ ከመይ ኢኻ ትብል፣ ከመይ ኢኻ ትብል ተጉባዕብዕ። ክተንጸርጽር እዩ ዝግባኣካ እምበር፣ ከምቲ ክንታ ክበሃል ዝጸንሐና ከስምረላ ስለ ዝደለኹ እየ ደግማ ዘለኹ ማለት እዩ። ካልእ ደቂሶም እዮም ጸኒሖም፣ እንታይ እዮም ጸኒሖም፣ እንታይ ክገብሩ እዮም ጸኒሖም? ኣብ መንገድስ ከምዚ ኣይፈልጦን እየ እቲ ወዲ ኣነ። እዋ። ኣነስ ኣይፈልጦን እየ ነቲ ወዲ፣ ንመጀመርታ ግዜ እየ ዝሪኦ ዘለኹ። ኦኬ። እንታይ ክገብር ኢኻ ርኢኻ ኣብ መንገዲ? ሰተ ብራሾ ተተሓሒዞም ክኸዱ ርእዮም ማለት እዩ። ሰተ ብራሾ። ንስኻ ግን ኣብ መሬት ኢኻ ትጥምት ነይርካ፣ ከምዚ ደቂሶም ዝጸንሑ። ብሌነይ ኢኻ ትብል ነይርካ፣ ከምዚ ኢልካ ሳይ ትገብር ነይርካ። ዋላ ኣብ ገዛ ምስ መጸት እውን ከምኡ ሕጂ ብሓንጎልካ ብሓሳብካ ሰብ ከም ዘሎ፣ ሰተ ብራሾ ተተሓሒዞም ክኸዱ ከም ዘለዉ ስእሊ ክትፈጥረልና እዩ ዘለካ። ታሕቲ፣ ወይ ሽጋራ ትሽቅጥ ዘላ ወይ ገለ ፉል ትሽቅጥ ዘላ ኮፍ ኢላ ዘላ ሰበይቲ ገለ እዩ ዝረኣየካ እምበር፣ ሰተ ብራሾ ተታሒዞም ኣብ ጎደና ሸናዕ ዝብሉ ዘለዉ ኣይሰኣለካን እዩ። ነቲ ሰብ ኣይሰኣሎን ማለት እዩ። ሕጂስ ማራ ከኣ ለምሊምካ፣ ማራ ሳይ ጌርካ፣ ደሓር መፍትሒ ሒዝካ፣ እንታይ ማዕጾ ከፊትካ ማለት እዩ? ማዕጾ ከፊትካ። እቲ ኣከዳድና እንታይ እዩ? እንታይ እዩ ስረ? ስረ ስራሕ ኣይተዳለኹን። ምስዚ ዘጋጠመኒ ኩነታት ገለስ ኣይተዳለኹን ብዛዕባ ክዳውንቲ ማለት እዩ። ሕራይ በል፣ ዝኾነ ድምፅኻ ግን ፅቡቕ። Don't you let me catch you messing around that apple tree, come on, yeah. Have a mess at the work of again. ቅሳነት፣ ኣብ ዝሓለፈ እንታይ ክዳሊኺ ነይርኪ? ሞኖሎግ፣ ግጥማዊ ሞኖሎግ። ሕጂ ኸ? ሕጂ ኸ? ድራማ ድዩ ዋላ ሞኖሎግ? ድራማ እዩ። ብግጥሚ ድዩ እቲ ድራማ ወይስ? ኖ፣ ኖ፣ ብግጥሚ ኣይኮነን። ተራ? ድራማዊ። ተዳሊኺ ዲኺ? እወ። ኣረ። ሓዞ፣ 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 ሓዞ! ኣይኮንኩን። ኣነ ሰብ እየ። ከማኹም ፍጥርቲ ሰብ እየ ኣነ። ጽልልቲ ኣይኮንኩን። ከማኹም ሰብ እየ። ኣብ ዘይሃስስ ስእሊ፣ ኣብ ዘይርስዖ ዝኽረይን እየ ዝነብር። ኣብ ናተይ ዓለም። ኣነ ከማኹም ፍጥርቲ እየ። እቲ ንስኹም ዘይትርእይዎ ንዓይ ይረኣየኒ። እቲ ንስኹም ዘይትዝክርዎ ንዓይ ይዝከረኒ። ኣብ ቅድሚ ዓይነይ ስድራይ ስኢነ ቅጭል እዮም ዝብሉኒ። የሕዋተይን ስድራይን ቅጭል እዮም ዝብሉኒ። ኣነ ሰብ እየ፣ ኣነ ሰብ እየ፣ ጽልልቲ ኣይኮንኩን። እቶም ለባማት ውጻእ መዓት እዮም ዝብሉኒ። ካብ ውጻእ መዓት ክኸውን ግን ክወርደኒ ነይርዎ እቲ መዓት። ኣነ ምስቶም ስድራይ ይሕሸኒ። ቆሪረ፣ ቆሪረ። ስድራይ ክስሕቁ፣ እማ ከተኾልሰኒ፣ ኩሉ እዩ ቅጭል ዝብለኒ። ኣብ መንጎ ከዓኒ ኣነ ጽንጽዋይ ይነግሮም ንእሽተይ ኮይነ፣ ነቲ ኩሉ መልሓሰይ እናገበርኩ ያዕለል ያባ። ኣብርሃም ዓወይ ከኣ ዘይከውን እዩ ዘዕልለና። ይዝከረኒ ኩሉ። ኩሉ ግዜ ኣብ ዝኽረይ ኣለዉ። ኩሉ ግዜ ኣብ ሓንጎለይ ይመላለሱኒ። ውጻእ መዓት ክኸውን ኣይነበረንን። ክወርደኒ ነይርዎ እቲ መዓት። ምስኦም ምሓሸኒ። ምስኦም ምሓሸኒ። ንስኹም ንዓይ ኣይትርእዩንን ኢኹም። ንዕኦም እኮ ንስኹም ኣይትርእይዎምን ኢኹም። ኣነ ግን ይርእዮም። ኩሉ ግዜ ይርእዮም። ወይ። ስድራይ ክዝክሮም ኩሉ ግዜ፣ ኩሉ ግዜ ስድራይ ክዝክሮም ከለኹ ሰባት ይስሕቁኒ፣ ይላገጹለይ። ኣነ ግን ጽልልቲ ኣይኮንኩን። ኣነ ፈጺመ ጽልልቲ ኣይኮንኩን። ኣነ ሰብ እየ፣ ጥዕይቲ ሰብ እየ። ዋይ! መጺኒ! ዋይ! ቲፎዞ መጺኺ። እዋ። ሃንደበት ይረኣኽዋን። ማዕረ ክንደይ ተንካፊ ነይሩ እቲ ምርኢታስ ራእይዋ ኣብ ደያኑ ኣብ ገጾም ኢኹም ትርእይዋ። ሕራይ። እንታይ እዮም ኮይኖም ስድራ? ከምዚ ኣብ ጥቓ ናጽነት ገለ ዝነበረ ግፍዒ፣ ኣብ ማእከል ገዛ ዝቕተሉ ሰባት ገለ ዝነበሩስ፣ ካብኦምሲ ከምዚ ውጻእ መዓት ማለት እዩ። ከምዚ ግፍዕታት ዝወርድ ዝነበረስ፣ ካብኦምሲ ውጻእ መዓት ኮይና፣ ካብ ብንእሽቶኣ ዝሓሰበቶ ስእሊ ስለ ዝረኣያ ኸኣ፣ ናይ ኣእምሮ ጸገም ገይራ። ብንጹር ስድራኣስ እንታይ እዮም ኮይኖም? ስድራ ግፍዒ ወሪዶም። ብሓፈሻስ እቲ ዝነበረ መግዛእትታትሲ ከምዚ ኣብ ናይ ባጽዕ ዝነበረ ምትሓዝ፣ ምቕታል ስድራ ቤት ብእኩብ ገለ ዝነበረስ ካብኡ ውጻእ መዓት ንእሽተይ እያ ነይራ፣ ግን ውጻእ መዓት ካብኡ እየ ሓሲበ። ቀንዲ እሱ እንድዩ፣ ሕጂ እሱ እንድዩ ንዓኣ ናይ ኣእምሮኣ ከም ትስሕት ገይርዋ። ግን ንዓናስ ኣይነገርክናን እንታይ ከም ምዃኑ። ጥራይ ውጻእ መዓት እያ ትብል ነይራ። ካብ ምንታይ እያ ወጺኣ? ብንጹር ክንፈልጦ ነይርና፣ ምኽንያቱ ቀንዲ እሱ እዩ። ንዓኺ ካብ ጥዕይቲ ናብ ናይ ኣእምሮ ጸገም ዘለዋ ክገብር ዝኸኣለ ናይ ስድራኺ ሞት እንድዩ። ግን ኣይነገርክናን። ንስኺ ትፈልጥዮ እምበር ንሕናን ኦድየንስንስ ኣይፈልጥዎን እዮም። ተረዲእኪ ኣሎ? ሕጂ እሱ ክበርህ ነይርዎ። ብኸመይ መገዲ ተብርህዮ ንዓኺ ምልከት ዛንታኺ እዩ ማለት እዩ። ካልእ ኣነ ጽልልቲ ኣይኮንኩን ሰብ እየ ትብል ኣዘራርባ ደጋግምያ ነይርኪ። ናይ ኣእምሮ ሕሙማት እኮ ሰብ እዮም። ተረዲእኪ ኣሎ? ዋላ ብናይ ኣእምሮ ሕማም ተዛረቢ፣ ኣብቲ ጥዑይ ከለኺ ትዛረብዮ ነበረ። እዛ ሰብ እዚኣ ሓንሳብ ኣእምሮኣ ስሒታ ይመጻ እዩ፣ ኣብ መንጎ እዩ ዝመጻ። ኣእምሮኣ ስሒታ እያ ዘላ። ሕጂ ጥዑይ ከኣ ትዛረብያ። ንስኹም ዘይረኣየኩም ኣነ ይረኣየኒ እዩ። ማለት ከምኡ እዮም ናይ ኣእምሮ ሕሙማት። ሓደ ሓደ ግዜ እሶም ዝዛረብዎ ዋላ ጥዑይ ሰብ ኣይዛረቦን እዩ። ዋላ ፈላስፋታት ድዮም ገለ ትብለሉ ግዜ እውን ኣሎ። ሕጂ ንስኺ ሰብ፣ እሳስ ከምኡ ክትብል ከለኺ ሰብ እየ ኣነ ክትብል ከለኺ፣ ናይ ኣእምሮ ሕሙማት ግን ሰብ ኣይኮኑን። ስለ ተስምዕ ኣነ ከማኹም ጥዒት እየ፣ ኣይተጸለልኩን፣ ኣእምሮ ኣይሰሓትኩን ክትበሃል ነይርዋ ማለት እዩ። ተረዲእኪ ኣሎ? ካልኦት ኩሉ እቲ ድምፅኺ፣ እቲ ኣቋፅራ ናይ መድረኽ፣ ዋላ እቲ እውን ሓሳባት ናይ ብሓቂ ማለት ሲ ከምዚ ሕዋይ ዓይነት ሓሳብ መፃ፣ ሓሳብ ትጥዒ፣ ከምኡ ዓይነት ካራክተር፣ እቲ ዓይነት ፅላለ ሲ ብንፁር ኣርኢኽና ንፍዕቲ ተዋሳኢት ኢኺ። ቅሳነት ብጣዕሚ ንፍዕቲ፣ ንፍዕቲ። ብዙሕ ዓይነት ኤክስፕሬሽን ኣርኢኽና። ትስሕቂ ነርኪ፣ ትበኺ ነርኪ፣ ክትበኺ ምሳኺ ተብኪና ነርኪ፣ ክትስሕቂ ምሳኺ ንስሕቕ ነርና። ኩሉ ትገብርዮ ነበርኪ ኤክስፕሬሽን ናይ ሃላያት፣ ናይ ሓዋ ዝገብሮ ነበረ ክዕልል ከሎ ብዙሕ፣ ብዙሕ ኤክስፕሬሽን ሪኦ። ስለዚ እቲ ሓይሊ ሙሉእ ሓይሊ እዩ። ቁሩብ እታ መድረኽ፣ ኣነ እታ መድረኽ ሙሉእ ክትጥቀምሉ ነርኪ። ምስቲ ናይ ኣእምሮ ሕምምቲ ምዃንኪ ከም ድላይክ እንተትጥቀምሉ ካብዘን ክልተ ናይ ማይክሮፎን ዘለዋ፣ ካብአን ኣይትሓልፍን ነርኪ እምበር ካልእ ብጣዕሚ ወንደር። ኣዝዩ ጽቡቕ ናይ ብሓቂ ማለት ሲ፣ ሕጂ ዋላ እቲ ዛንታ ውፃእ መዓት ምስ በልክ ንዓይ ኦልሬዲ ገለ ምዉታት ምዃኖም ስድራኺ ተረዲኡኒ። ግን ብምንታይ ከምዚ ዝበለኪ መምህር ብምንታይ ከም ዝሞቱ እየ ዘይፈለጥኩ እምበር ውፃእ መዓት ተኾይኑስ ገዛ ፈሪስዎም ክሞቱ ክእሉ እዮም። ሓደጋ መኪና ተገልቢጣቶም ንሳ ካብታ ማኪና ክትድሕን ትኽእል እያ። ገለ ኣይፈለጥናዮ ንሱ እምበር ስድራኺ እስኺ ተሪፍኪ እሶም ከም ዝሞቱ ርዱእ ነገር እዩ። ብኸመይ ጥራሕ ኢኺ ዘየብራህክልና ማለት እዩ። ኣብቲ ዝያዳ ኣብቲ ዋሳስኣ እንዲ ሕጂ ዋላ ክትኣትዊ ከለኺ ትሒዝኪ ኢኺ ሒዝክና ማለት እዩ። ክትኣትዊ ከለኺ ብናሃር ኣቲኺ ሕዞ ገለገለ እንዳበልኪ ሒዝክና። ኣነ ድሓር ኣብቲ ክትስሕቂ ጸኒሕክስ ኣብታ ምቕያር ናይታ ብኽያት ኣዝያ ኢኺ መሲጥክኒ ማለት እዩ። ድሓር ምሳኺ በኽየ። ስኺ ነባዕክን ኣነ ነቢዐ። ተረዲኽኒ? ስኺሲ ከምዚ ናይ ብኽያት ተኣሽሙ ትገብሪ ነርኪ፣ ኣነ ግን ካሜራ ስኢልዋ ኣሎ ኣገሪህኒ ኸውን። ናይ ብሓቂ እየ ነቢዐ። ምሳኣ ኸይድ ነይረ ምስቲ ናታ ላይፍ ማለት እዩ። እቲ ኣባኻኽያ ክትገለ እቲ ድምፂ ዋፃፃ ኣንቢዕኒ ንዓይ በኽየ። ሕጂ ኣዚኺ ኢኺ ብጣዕሚ ኢኺ ጽቡቕ ተዋሲእኪ በቃ ዓቅብ እየ። ምናልባት ኣነ እውን ኣይነባዕኩን፣ ግን ብጣዕሚ ኣነ ክንድቲ ናቶም ኣፍልጦ የብለይ፣ ግን ብጣዕሚ ኢኺ መሲጥክና። ካበይ እዩ ተዋሂሉ መፂኡ እዚ ኩሉ ክእለት? ድዕሪት ናይ ውሽጠይ ከይከውን። ናይ ውሽጢ እንተዘይኮይኑ እሞ ከምዚ ኢሎም ኣይነብዑን ነይሮም። ምናልባት ምድላዋት ካብ ቀዳማይ መድረኽ ክሳብ ካልኣይ መድረኽ ከመይ ነይሩ? ካብዞም መጠረሻ ዘለዉ ተወዳደርቲ ኢኺ። ክሳብ ኣብዛ ስቴጅ ትመፅስ እንታይ ይስማዓኒ? እዋይ፣ ሻቕሎት ዝስምዓኒ ነይሩ እዛ መድረኽ እዚኣ ከይትሓልፈኒ። ስቲል ሕጂ እውን እቲ ስራሕ ኣይወዳእኹን። ካብ መገሻ እየ መፅየ። ትማሊ ኣትየ፣ ትማሊ ምሸት ሰዓት 7:30 ገለ ኣትየ። በቃ፣ ካብኡ ክብገስ ከለኹ ክሳብ እዛ መድረኽ እዚኣስ ከይትሓልፈኒ ዝብል ሻቕሎት ነይሩኒ። ምድላው ከዓ ከም ዝበልኩኺ ብጣዕሚ ብዙሕ ምድላው ገለ ኣይኮነን። ጀስት እታ ፕሎት ምስ ሓስኳስ በቃ ባዕለይ ዝፈጠርክዎ ነገራት እዩ። ከምዚ እቲ ፕሎት ኣብ ርእሰይ መጀመርታ ምስ ሓስኳስ በቃ ባዕለይ ዝተፈጥረ ኣጋጣሚ። እሱን ምናልባት ናብ ሳልሳይ መድረኽ እንድሕር ኣሕሊፎምኺ ከምኡ እዮም ዝመስሉ ዘለዉ ደያኑ። ክሳብ ሽዑ ዓወትን ኣሳልጦን ንምነየልኪ። ካብ ቅሳነት ኣብ ሳልሳይ መድረኽ እንድሕር ሓሊፋ እንታይ ክንፅበ ኣለና? እዋይ፣ ሕጂ ከዓ ኣብ መጀመርታ ጥዕይቲ ጓል ገለ ነይራ፣ ሕጂ ከዓ ሓንቲ ናይ ኣእምሮ ፀገም። ኣብ ኔክስት ከዓ ካብዘን ክልቲኤንስ ፍልይ ዝበለ ካራክተር ሒዘን ክትመፅእ ምድላዋት ክገብር። ሕራይ ቅሳነት፣ ዓወትን ኣሳልጦን ንምነየልኪ። ቴንክ ዩ። ክቡራት ተኸታተልቲ፣ ምክትታልኩም ኣይፈለየና። ኣቱም ሰባት፣ ኣቱም ሰባት፣ ብኣይ ኣይትዛረቡ፣ ብኣይ ኣይትዋዘዩ። ወረ መን ኢኹም ንስኹም ብኣይ ትዛረቡ? እንታይ እዩ ኣበሳይ? ወረ እንታይ እዩ በደለይ? ከማኹም ፍጡር ዶ ኣይኮንኩን? ኣቱም ወዲ ሰብ እየ ከማኹም እየ። እንታይ እዩ ኣበሳይ? በኹሪ ኣፍቃሪተይ ብኤችኣይቪ ስለ ዝሞተት ኣነ ከምኡ ድየ? ወላ ተኾንኩኸ ክፍንፈን ድዩ ደለኒ? ክንፈግ ድዩ ደለኒ? ሰብ እየ እኮ። ሰብ ዘድልየኒ። ኣውራ ንዓይ እምበር ክሕብሕብ ዝግብኣኒ። ኣነ እየ ክሕብሕብ ዝግብኣኒ። ፍጡር ወዲ ሰብ ብሕማም ዘለኹ ዝበልኩምኒ። በዓል ካባ ሰብኩም፣ በዓል ሙሉእ ጁባ ቤተሰብኩም ሓውኹም። ኣነኸ? ኣነ ድኻም ኣለንከ? መን እዩ ሰበይ? መን እዩ ሰበይ? ንዓኹም እየ። ወላ ንስኹም ኣታ እንታይ ትርእዩኒ? ሰብ ኣይኮንኩምን። ናይ ሰብኣውነት ኣለኹም ኣቱም ሰባት። ሰብ ከምኡ ኣይኮነን። ንርብሑ ጥራይ ኣይኮነን ዘናዲ። ንበዓል ጥዕና ጥራይ ኣይኮነን ዘናዲ። እንኮላይ ንሕሙም እዩ ዘናዲ። ዓለም! ኣታ ዓለም! ሰብ ስኢነ! ጸግዒ ስኢነ እሞ ናባኹም ዕቖብ ኣለኹ። ሰብ ኩንኒ። ሰብ ጸግዒ ኩንኒ። ንብዓተይ ትደርስ። ንብዓተይ ትደርስ። ሰብ፣ ሰብ። ናትናኤል፣ ደሓን ምድላው ኣጽኒዕካ ኣለኻ፣ ቁሩብ ቅድሚ ምድላው ጌርካ ኣለኻ፣ ግን እንታይ ኩላህናሲ እቲ መረረናስ ምንጽርጻር ኮይኑ ንኻልኦት እየ ሕጂ ዋላ ነቲ ዳሕራይ ግዜ ነቕርቦ እየ ዝሕብር ዘለኹ። ዝኾነ ጸገም ኣጋጢምካ ክትሓርቕ ጥራሕ ድዩ ዘለካ? ከተስቆንቁን የብልካን ድዩ? ክትመክር የብልካን ድዩ? ክትምዕድ የብልካን ድዩ? ሕርቃን ጥራሕ ንገብሮ ኣለና ኩላህና እቲ ምውሳእና ማለት እዩ። ሕጂ ነቲ ሕርቃን ጸሊኤዮ፣ ነቲ ዝገበርካዮ ኣቢለ ኣይኮንኩን፣ ግን ስለምንታይ ናብኡ ጥራሕ? ብኻልእ መንገዲ ኸ ክንገልጾ ኣይንኽእልን ኢና? ኩላህና ብሕርቃን ንገልጽ እንድሕር ኮይና ንዝኾነ ስምዒታት ሲ ካልእ ሰብ የለን ድዩ ከምዝነና ዝኽእል ካልእ ባህሪ የለን ድዩ? ከምኡ ከይመጽእ ናይ ኩላህኩም ሕርቃን ይኸውን ኣሎ። ሕጂ እቶም ካልኦት ዋላ ናብቲ ዳሕራይ ደረጃ ትሓልፉ ከተስተብህሉሉ መታን ብዙሕ ክንዋስኣሉ ንኽእል ኣገባብ ስምዒታት ኣሎ። ሕጂ ንዕኡ ንፈትሽ። ሕጂ እንድሕር ኩሉ ብሕርቃን እንድሕር መጺካ እቲ ፍልይ ዝበለ ዘመጸካ ኢኻ ትመርጽ ኩሉ ግዜ። ንውድድር እውን ከምኡ እዩ ጽቡቕ ስለ ዝኾነ። ብዝኾነ እታ መድረኽ ብዙሕ ኣይተጠቀምካላን ብግቡእ ኣጽቢብካያ። ጸባብ ኮይናትካ እታ ዋላ እቲ ዝወደቕካዮ ምኽንያት። ኣበይ ኢኻ ነርካ እሞ? ሶሪ። መንገዲ እንዳኸደ እዩ ሰብ ይንጽሎ የርሕቖ። ናይ ኣእምሮ ጸገም ኣለዎ ድዩ? ስለምንታይ ተንበርኪኹሞ ኣብ ጎደና? ሓርቖት ኣለዎ ማለት ኣፍቃሪቱ ዝነበረት ብኤችኣይቪ። ተረዲኒ፣ እቲ ሓሳብ ተረዲኒ። ብኤችኣይቪ ሞይታስ እሱ ኸኣ ተሓሚዩስ ከምኡ ኢሎም ይሓሚዎ። ካብ መጀመርያ ክመጽእ ከሎስ ካብ ሰብ እንዳተሓብአ መጺእና ከምዚ ኢሉ ክሓልፉ ከለውስ ከምዚ ኢሉ የሕልፎም ነይሩ። ምኽንያቱ ብዙሕ ግዜ ሓሚዎ ጸሊእዎም ነቶም ሰባት። ሕጂ እንድሕር ናይ ኣእምሮ ጸገም ዘይብሉ ኮይኑ ኣብ ሓደ ጎደና ክወድቕ ክንብርከኽ ብዙሕ ታእሽሙ የለን። ኣብ ገዝኡ እንተዝኸውን ኣብ በይኑ እንተዝኸውን እምበር ጎደና ብዙሕ ዝሓልፍ ስለ ዝኾነ ከምኡ ዝገብር ተኾይኑ ካብ ኣእምሮኡ ካብ ቁጽጽር ወጻኢ ኮይኑ ኣሎ ማለት እዩ። ኣይሰርሕን እዩ ጥዑይ። ከምዚ ኣዋጅ ዓይነት እዩ ኣውጁ ማለት እዩ። ሰብ ዝንኹኖ ነቲ ሕማም ዝብል። እወ፣ ሕጂ ብኸምኡ መንገዲ ይኮን ከነእምን ኣለና እኮ። ኣብቲ ሎጂክ ክንመጽእ ኣለና። ንኸምኡ እየ ኣብቲ ድምፅኻ ሓያል እዩ። ተረዲኻኒ? ዋላ እቲ ኤክስፕሬሽንካ ኣይጸላእኩን፣ ብጣዕሚ ጽቡቕ ተኣሽሙ ኣለካ፣ ክትብሎ ትኽእል ኢኻ። ንምንታይ ግን በዚኣ ጥራሕ ብኻልእ ዘይትፍተን እየ ዝብል ዘለኹ እምበር፣ ኣብቲ ዋሳስኣኻ ጸገም ኣለካ ኣይኮንኩን ዝብለካ። ኩላህና ከምኡ ንመጽእ ስለ ዘለና ካልእ መፈተሺ ስምዒት የለን ድዩ? ካልእ እታ ከተጥፍኣ ዘለካ ሲ እንታይ ዝበዝሕ ኣስተብሂልኩም? ብዙሕ ነገር እንታይ ኣስተብሂልኩም? እዚኣ ኣጥፋ እያ። ኣብ ምኽኑይ ኣብ ልክዕ ቦታ እንተዘይኮይና ቦሪንግ እያ። ከም ወላ መሕሰቢ ንኹሉ ካብ መልእኽትኻ ትገብራ ተብለካ እያ። ከም መሕሰቢ። ጠጥዕሙ። ነብሲ፣ ነብሰይ ተዛረቢ እባ። ስቕ ዲኺ ትብሊ? ምስ ውላዱ ሰብ እንዳሰሓቐ፣ ኣነ ንበይነይ ኣብ ገዛ ኣለኹ። መልስ እባ። ኣይትምልስን ዲኺ? ነብሰይ፣ እቲ ቀደም ኣብ ሆይታ ከለኹ ኣብ ሓጎስ ጽንሒ ኢልክኒ። ውላድ ኣይንታይን ይብል ኢልክኒ። ሕጂ መልክዐይ ምስ በረሰ፣ ነብሰይ ምስ ሃደመ፣ ውላድ ትብልኒ። እንታይ ክብለኪ ትሓስቢ? ነብሰይ፣ ለካ ኣብ ዓለም ውላድ እዩ። ናይ ብሓቂ ውላድ። ምተሓቖፍኩ፣ ምማሞቕኩ ቤተይ። ሕጂ ደኣ እንታይ ክብለኪ እቲ ነብሲ? ኣቱም ኣሕዋተይ፣ ከምዚ ናተይ ከይትኾና። እወ፣ ከምዚ ናተይ ከይትኾኑ። ውላድ በሉ። ኣብ ዓለም እቲ ዝኸበረ እንተሃልዩ ወሊድካ ክትሓቁፍ እዩ። ምኽንያቱ ህያብ ፈጣሪ ስለ ዝኾነ። ውላድ፣ ውላድ ደኣ በሉ። ውላድ በሉ። እንታይ እያ ኮይና? ኣይወለደትን። ወይ ወለደትን። እንታይ ናይ ኣእምሮ ጸገም ድያ ገይራ? እወ፣ ምስ ተጨኒቓ ማለት። ኣሪጋ ብደዋ ኣይወለደትን። ሕጂ ከብለካ ኣስረልክ እንደ ደሌታ ዛንታኺ ምስ ነብሳስ ትዛረብ ነይራ። ምኽንያቱ ነብሳ እንታይ ደልያ? ደገፍ ደልያ። ሕጂ ውላድ ቀደም ኣብቲ ሆይ ሆይ ከለኹ፣ ኣብቲ ንእሸይ ከለኹ፣ እኒኦ በልዮ ውላድ ደስታ እዩ ዝሕሸኪ ትብልኒ ነይርኪ። ሕጂ ምስ ኣረኩ፣ ምስ ደኸምኩ፣ ኩሉ ምስ ሰኣንኩ ኸኣ ውላድ ደልየ ትብልኒ ኣለኺ እያ ትብል ዘላ ንነብሳ። እቶም ሰባት እንታይ ኣምጽእዎም ሕጂ? ኣቱም ሰባት ኣበይ ጸኒሖም? ሓቀይ ከምኡ ትብሊ ኣለኺ? ኣሕዋት። እወ፣ ኣሕዋት፣ እቶም ኣሕዋት ሰባት እዮም ንሶም። ምስ መን ትዛረብ ኣለኺ? መጀመርያ ምስ ነብስኺ ኢኺ ትዛረቢ ዘለኺ። ሰብ የለን። ሰብ የለን ምስ ነብስኺ። መዓስ መጺኦም እቶም? እወ፣ ካብ ጭንቀት ዝተበገሰ ግን ከምዚ የሕዋት ይብላ ኣለኹ። እወ፣ ሕጂ ካልእ መንገዲ ክትመርጺ ነይርኪ እቲ ኣበሃህላ። ምኽንያቱ እታ ትብልያ ዘለኽስ ልክዕ ፊትኪ ንዘለዉ ሰባት ትዛረብዮም ዘለኺ እያ ትመስል። ንሕና ሕጂ ኣነስ ከምዚኣ ሓሲበ እንዲ ክትብላ፣ እታ ዝሓሰብኪ ኣነ ይፈልጣን እየ። ኣነ ተዓዛባ እየ፣ ርእየ እየ ከምዚኣ እዛ ስራሕ እዚኣ እየ ድብል እምበር፣ ኩላህና ማለት እዩ እዞም ኣብዚ ዘለና፣ በታ ዝረኣናያ ኢና ከምዚ ገይራ ንብል እምበር፣ እቲ ብውሽጢ ክትሓስብዮ ስለ ዘይረኣኽና ኣይንፈልጦን ኢና። ሕጂ እቲ ብውሽጥና ንሓስቦ ኢና ንሰባት ነርኢ ብምንቅስቓስን ብዲያሎግን ጌርና ንብል ዘለና እታ ምውሳእ ማለት እዩ። ሕጂ ኣብኡ ኣቢልኪ ቁሩብ ጎዲልኪ ኣብቲ ዛንታ ማለት እዩ። ኣብቲ ምንቅስቓስኪ ተሓዚእኪ፣ ብጣዕሚ ተሓዚእኪ። ካብ ገዛኽስ በየን በቲ ጫፍ ጌርክያ? ኣነ በይነይ ኣብ ገዛ ኢልክስ ከምዚ ኢልክ ምልክት ሂብክና እንዲኺ ኣብቲኣ ከለኺ። ዝኾነት ኢች ኢንዲቪዥዋል ምንቅስቓስ ንዓና ሓበሬታ እያ። ሕጂ ገዛይ ምስ በልኪ ገዛኺ በቲያ ጸግዕቲያ፣ ካብቲያ ወጻኢ እየ ምኽንያቱ ካብ ገዛ ከም ዝወጻኺ እየ። በይነይ ኮይነ ኣብ ገዛ ኢልክስ እዚኣ ንእሽተይ ምልክት ዳሃብክያ ንዓና መልእኽቲ እያ። ተረዲእክኒ? ሕጂ እንድሕር ወጺኺ ኣለኺ ማለት እዩ ካብ ገዛኺ። ካብ ገዛ ወጺኺ ኢኺ ትዛረቢ ዘለኺ። ገዛኽስ ሓቢርክና ኢኺ እዚኣ ገዛ ኢልኪ። ሶ፣ እንተ ኣብቲ ኣፍ ደጊኣ ዲኺ እንተ ገለ ወጺኺ። ካብኡ ኣይቀጸልክም። ተሓዚእኪ ኣብዚኣ። እዚኣ ሕጂ መጺኽያ ዘለኺ ኣይበጻሕክያን። ፍርዲ ክትሰምዒ ኢልኪ ኢኺ መጺኺ ሕጂ ናብኣ። ሕጂ እቲ ምንቅስቓስናሲ ኩሉ እቲ መድረኽ ናህና እዩ ክንጥቀመሉ ክንክእል ኣለና። 2 ደቂቕ፣ 3 ደቂቕ ዝኣክል እንድሕር ንዛረብ ኣለና፣ እዚ 2 ደቂቕ፣ 3 ደቂቕ ኣብ ሓደ ቦታ ተሓጺርና ክንገብሮ የብልናን።